ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ፣ ሼር ብምግባር ጀምርዎ ክብለኩም ይፈቱ። ክሳብ መወዳእታ ምሳይ ጽንሑ እንዳበልኩ ናብቲ ዛንታ ከብለኩም ሰናይ ምክትታል። ካብ ዕለታት ሓደ እዋን ሓደ ሰብኣይ ኣብ ገዛ ሃፋትም ስድራ ዋርድያ ኮይኑ ክሰርሕ ተቖጸረ። መዓልታዊ ስርሑ ነቲ ዓብዪ ማዕጾ ካንሸሎ ምኽፋትን ምዕጻውን ነበረ። ኣብ ከምዚ ኣጋጣሚ እቲ ዋርድያ ዋና እቲ ምእሩግ ቪላ ክመጽእ እንተሎ ወትሩ ተፈጊሙ ሰላምታ ይልግሰሉ ነበረ። ይኹን ደኣ እምበር እቲ ዋና ሓንቲ መዓልቲ እውን ግብረ መልሲ ሂብዎ ኣይፈልጥን። በዚ ምኽንያት ድማ ፈንፋኒ ድኻ ዝኾነ እቲ ሰብኣይ እቲ ኣስራሒኡ ከቢድ ጽልኣት ኣሕደረ። እቲ ዋርድያ መዓልታዊ ስርሑ ድሕሪ ምዝዛሙ ናብ እንዳ ጓሓፍ ናይቶም ገዛ ኣምሪሑ ገለ ተረፍ መረፍ መግቢ እንተረኸበ ሓሰው ናይ ምባል ባህሪ ነበሮ። ዘይተበላሸወ መግቢ እንተ ደኣ ረኺቡ ድማ ንገዝኡ ሒዝዎ የምርሕ ነበረ። ሓደ መዓልቲ ከም ኣመሉ ካብ እግሪ እቲ እንዳ ጓሓፍ ቁሩብ ምሕድግ ኢሉ ብጽቡቕ ዝተኣሸገ መግቢ ረኸበ። መን እዩ ኣቐሚጥዎ? ስለምንታይ ከም ዘጋጢሙ ፈጺሙ ኣይተረድኦን። ከምዚ ተግባር ክሳብ ዋና እቲ ቪላ ዝመውት ንብዙሕ ዓመታት ቀጸለ። ድሕሪ እቲ ዋና ምሟቱ ግና ዝተኣሸገ ጥዑይ ምግቢ ክረክብ ኣይከኣለን። ምስ ግዘ ሓደ መግቢ ብምስኣኑ 2 ዓመት ትሑት ደሞዙ ክካወነሉ ስለ ዘይከኣለ ስድርኡ ከነባብር ተጸገመ። ኣብ መወዳእታ ወርሓዊ ደሞዙ ክብ ክብለሉ ክጠልብ ናብ በዓልቲ ቤት እቲ ዋና ኣምርሐ። ደሞዝ ክውሰኸሉ ምስ ሓተተ በዓልቲ ቤት እቲ ዋና ድማ ስለምንታይ ክሳብ ሕዚ ደሞዝ ይወሰኸኒ ዘይበልካ ክትብል ብሕቶ ተወከሰቶ። መዓልታዊ ኣብ እግሪ እቲ እንዳ ጓሓፍ ጥዑይ እሹግ ምግቢ ይረክብ ከም ዝነበረ ክሳብ ዝቋረጽ ድማ ንስድርኡ ከመሓድሮም ይጽገም ከም ዘይነበረ ተዛረባ። ንስኻ መበል ሓምሻይ ሰብ ከምዚ ኢልካ ትነግረኒ ኣለኻ። በዓል ቤተይ እዩ ንኹለኹም ዝገድፈልኩም ነይሩ። ኣይትጨነቕ፣ ደሞዝ ክውስኸልካ እየ በለቶ ንብዓታ እናሰዓራ። ኣብ ዝቐጸለት መዓልቲ ናብቲ ጥቓ እቲ እንዳ ጓሓፍ እንተበለ ብጽቡቕ ዝተዓሸገ መግቢ ኣብ ልምድቲ ቦታ ጸንሐቶ። ሕጂ ግን ወዲ እቲ ዋና ከምኡ ይገብር ከም ዘሎ ተረድኦ። ይኹን ደኣ እምበር ወዲ እቲ ዋና ልክዕ ከም ኣቦኡ ንሰላምታ እቲ ዋርድያ ግብረ መልሲ ይልግሰሉ ኣይነበረን። ሓደ ግዘ እቲ ዋርድያ ከም ኣመሉ ሰላምታ ለጊሱ ግብረ መልሲ ምስ ሰኣነ ናብቲ ወዲ እቲ ዋና ጠጒጉ ብምኻድ ኣብ ኣፉ ተወቲፉ ብሕርቃን ሰላምታ ለገሰሉ። ይቕሬታ ይሰምዓካ የለኹን በሎ ብምልክት። ልክዕ ከም ኣቦኡ ናይ ምስማዕ ጸገም ከም ዘለዎ ድማ ብምልክት ኣረድኦ። ሞራል ናይዚ ዛንታ፣ እዚ ክልተ ገጻት ናይ ነብሲ ወከፍ ዛንታ እዩ። ገለ ሰብ ትዕቢተኛ፣ ቀናእ፣ ትዕኑን ክመስል ይኽእል እዩ። እንተኾነ ግና ቅድሚ ፍርዲ ምሃብና ናይ ነብሲ ወከፍ ሰብ ዛንታ፣ ተግባር ብኹሉ ኣንፈት መርሚርና ክንርድኦ እቲ ዝበለጸ ነገር እዩ። ንመጽሓፍ ብገበራ ዘይምፍራድ እቲ ዝበለጸ መፍትሒ እዩ። ምንጪ ካብ ዘንበብክዎ። ሰሰናዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ተማሂርኩምሉ ከም እትኾኑ ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ነዚ ዛንታ እንተ ደኣ ፈቲኹምዎ ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትሕመቁ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።